نلومي 23 مسكرم كل تشحن 22 ابستدالو زيناتات اب ኢትዮጵያ ዝረአ ዘሎ ዝغባበ ኤርትራዊ ተዋሳኣይ ንሽልማት ብሉጽ ተዋሳኣይ ተሓጺኡ ምህላው ኣብ ዶባት ኤርትራን ትግራይን ብፍላይ ድማ ኣብ ከባቢ ሸራሮ ዘሎ ኩነታት ዝምልከት ዝወጽ ሓበሬታ ኣብ መቐለ ሎሚ ናይ ድሮን መጥቃዕቲ ከም ዝተኻየደ መግላጹን ኣብ ገማግም ባሕሪ ሶርያ መርከብ መጥሓላ ምሕባሩን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልትን ምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣብ ሃገረ ኢትዮጵያ መጠን ዝቕባበ ኣመና እንዳዓበየ መጽኡ ምህላው ተገሊጹ። ኣብዚ እዋን ይወጽብ ዘሎ ሓበሬታታት ዋጋ ሃለኽቲ ነገራት ኣመና ወሲኹ ንሓደ ተመሳሳሊ ንብረት ካብተን ኣብ ጎረባብቲ ዘለዋ ሃገራት ኣብ ኢትዮጵያ ብዕጽፊ ዳርጋ ይሽየጥ ምህላው ተገሊጹ። እዚ ኣብ ካብ ወጻኢ ሃገራት ዝመጹ ነገራት ዝረአ ዘሎ ወሰኽ ዋጋ ድማ ነቲ ኣብ ውሽጢ ሃገር ዝፈርህ ሃለኽቲ ነገራት እውን ጸሊዎ ከም ዘሎን ኣብዚ እዋን ከዓ ናብ መግቢ ሓሊፉ ክሳብ ከም ኣሕምልቲ፣ ፍረታት፣ ኣእካልን ቀመማትን፣ ዘይትን፣ ጠስሚ ቡንን ዝኣመሰሉ ፍርያት ዋጋኦም ክዛይድ ጀሚሩ ምህላው ተሓቢሩ። ትካል ማእከል ስታቲስቲክስ ተሃገር ኣብ ዝሓለፈ ዓመት ወርሕ መጋቢት ተውፅኦ ጸብጻብ እቲ ዝቕባበ ናይ ዋጋታት ምስ ናይ ቅድሚ ዓመት ተመሳሳሊ እዋን ከናጽጸር እንከሎ ብ34.7 ሚእታዊት ወሰኽ ከም ዘርኣየ ገሊጹ ነይሩ እዩ። ዝቕባበ ኣብዚ ሕጂ እዋን ንብዙሓት ሃገራት ዝፍትን ዘሎ ቅልውላው ኮይኑ ዋጋ ቀረብ ጸዓትን መግብን ምውሳኹ ሕጽረት ካልኦት ቀረባት ምህላው ከምኡ ድማ ለበዳ ኮሮና እቲ ጸገም ከጋድድ ካብ ዝገበሩ ምኽንያታት ምዃኖም ሰብ ሞያ ይዛረቡ። ድሕሪ ምውዳቕ ነፋሪት ቦይንግ 737 ማክስ ኣብ ኢትዮጵያን ኢንዶኔዥያን ጠንቂ ናይቲ ሓደጋ ካብ ኣውፈርቲ ብምሕባእ ዝብል ክሲ ትካል ቦይንግ $200 ሚልዮን ተቐፂዑ። ዋና ኣካያዲ ስራሕ ቦይንግ ነበር ዴኒስ ማልሃምበርግ ድማ ብዛዕባ ጠንቂ ናይቲ ሓደጋ ሓቂ ብዘይ ምግላጹ ብውልቁ $1 ሚልዮን ተቐፂዑ። ብመሰረት ሓላፊ ዕዳጋ ብርክታት ኣሜሪካ እቲ ትካል ቦይንግ ዋና ኣካያዲ ስርሑን ዝፈልጥዎ ሓበሬታ ኮነ ኢሎም ከም ዝሓብኡ ይሓቢሩ። እዚ ዝገበሩ ድማ ንዝና ቦይንግ ንምሕላው ምዃኑ ገሊጹ ኣሎ። ይኹን እምበር ኣብ ዕዳጋ ብርክታት ዝርከቡ ኣውፈርቲ ኣገደስቲ ሓበሬታታት ብምሕባእ ኣደናጊሮም እዮም ኢሉ ኣሎ። እቶም ኣውፈርቲ ድሕሪ እቲ ሓደጋ እውን እንተኾነ ኣብቲ ኩባንያ ወፍሪ ምቕጻሎም ሰበስልጣን ቦይንግ ብፍላጥ ቀንዲ ምኽንያት እቲ ሓደጋ ስለ ዘይገለጹ እዮም ኢሉ። እቶም ኣውፈርቲ ንቦይንግ ዋና ኣካያዲ ስርሑን ብሰንኪ ጉጉይ ሓበሬታ ዘጋጠሞም ክሳራታት ከሲሶም እዮም። ድሕሪ እቲ ሓደጋ 737 ማክስ ዝዓይነተ ነፈርቲ ቦይንግ ን10 ኣዋርሕ ኣብ መሬት እየን ነይረን። እዚ ዘጋጠመ ድማ ኣብ ክልተ ሃገራት ብዘጋጠመ ቴክኒካዊ ጸገም ብድምር 346 ሰባት ንኽልተ ዝተፈላለዩ ሓደጋታት ድሕሪ ምቁልዖም እዩ። ሓደ ጸገም ምዘጋጥም ኩባንያ ሙሉእ ሚዛናውን ሓቀኛን ሓበሬታ ንዕዳጋታት ህዝብን ክገልጽ ግዴታ ኣለዎ ዝተባሃለ ኮይኑ ቦይንግ ከምኡ ኣይገበረን ብምባል ድማ ቦይንግን ኣካየቱን ንመኽሰብ ኢሎም ኣገደስቲ ሓበሬታታት ሓቢኦም እዮም ክብል ሓላፊ ዕዳጋ ብርክታት ኣሜሪካ ገሊጹ ኣሎ። ኤርትራዊ ተዋሳኣይ ሰዓረ ፍጹም ሰዓረ ኣብ ዘርእስታ ሓጻር ፊልም ዝተላበሰ ገጸ ባህሪ በቲ ኣብ ቡርኪና ፋሶ ዝመደበሩ ንኣፍሪቃውያን ተዋሳእቲ ዝሽልም ኣህጉራዊ ሽልማት ሱቴጌ ኣብ 3 ዓውድታት ንሽልማት ተሓጺኡ። ተዋሳኣይ ሰዓረ ኣብ ዝበለጸ ተዋሳኣይ መብረቕ ኣፍሪቃ ወርቃዊ ሽልማት ንዝበለጸ ተዋሳኣይ ኣፍሪቃ ከምኡውን ብህዝቢ ዝተሓረየ ዝበለጸ ተዋሳኣይ ኣፍሪቃ ኣብ ዝብል ዓውድታት እዩ ንሽልማት ተሓጺ ዘሎ። ወዲ 28 ዓመት ሰዓረ ፍጹም ምስ ጋዜጣ ኤርትራ ፕሮፋይል ኣብ ዝገበሮ ቃለ መሕተት ካብ ህፃንነቱ ካብ ስነ ጥበብ እንተኣተወ ካብ 2015 ጀሚሩ ግን ብሞያዊ መንገዲ ኣብ ፊልም ክዋሳእ ከም ዝጀመረ ይገሊጹ። ኣባል 26 ዙርያ ሃገራዊ ኣገልግሎት ዝኾነ ሰዓረ መጀመርታ ዝተዋስኣላ ፊልም ብዘርኢ ሰናይ ዓንደ ብርሃን ዝተሰርሐት ፊልም ፍቕሪ ሎሚ ቅንእ እትብል ኮይና ብኡ ብዝጀመረ ሞያ ክሳብ ሕጂ ኣብ 23 ዝተፈላለያ ፊልምታት ከም ዝተዋስአ ይዝግለጽ። ኣብታ ብደበሳይ ወልዱ ዝተደርሰት ኣብ ቴሌቪዥን ኤርትራ ክትረአ ጽንሐት ተኸታታሊት ፊልም ማጨሎ ክእለቱ ከም ዘንጸባረቐ እውን ይሕበር። እቲ ሕጂ ንሽልማት ተሓጺላ ዘሎ ሓጻር ፊልም ሰዓረ ኣብ ሓቀኛ ዛንታት ተመርኮሰት ፊልም ኮይና ብዮሃንስ ኣብርሃ ዝተደርሰትን ዝተኣልየትን እያ። ሕመረት ዛንታ ከዓ ነቲ ካብ 1998 ክሳብ 2000 ኣብ መንጎ ኤርትራን ኢትዮጵያን ዝነበረ ኩናት ምርኮስ ዝገበረ ምዃኑ ተገሊጹ ኣሎ። ሱቴጌ ኣዋርድ ካብ ዝጅምር ንዝሓለፉ 6 ዓመታት ክሽልም ዝጸንሐ ኮይኑ እዚ ናይ ሎሚ ዓመት ድማ ንሻውዓይ ግዜ እዩ ክካየድ። መስርሕ ምዕዳል እቲ ሽልማት ካብ 9 ክሳብ 12 ሕዳር ዝካየድ ኮይኑ ኣብ ዝተፈላለየ ዓውድታት ፊልም 42 ተዋሳእቲ ተሓጺኦም ኣለዉ። በሰንከቲ ኣብ ከባቢ ሸራሮ ዝካየድ ዘሎ ውግእ ኤርትራውያን ስደተኛታት ዝርከቦም ሰላማውያን ሰባት ከም ዝሞቱን ልዕሊ 200,000 ሰባት ከም ዝተመዛበሉን ካብ ኣመሓዳሪ እቲ ከባብን ካብ ትካል ምውሃድ ሰብኣዊ ረድኤት ውድብ ሕቡራት ሃገራትን ኦቻ ዝተረኽበ ሓበሬታ ኣመልኪቱ። እቲ ን5 ኣዋርሕ ሃዲኡ ዝነበረ ኩናት ኣብ መፋርቕ ነሓሰ ዳግማይ ካብ ዝውላዕ ኣትሒዙ ኣብ ዝተፈላለዩ ግንባራት ጽዑቕ ውግእ ይካየድ ከም ዘሎ ጸብጻባት ይሕብሩ። ካብ ቤት ጽሕፈት ምውሃድ ሰብኣዊ ረድኤት ውድብ ሕቡራት ሃገራት ኣብ ዝተረኽበ ሰነድ እቲ ኩናት ከም ብሓድሽ ምስ ተወልዐ ኣብ ከባቢ ሸራሮ 210,000 ነበርቲ
ከም ዝተመዛበሉ ኣረዲዩ በቲ ሰነድ መሰረት ኣብ ዞባ ሰሜናዊ ምዕራብ ትግራይ ወረዳ ታሕታይ ኣድያቦ 100,000 ነበርቲ ካብ ከተማ ሸራሮ ድማ 65,000 ነበርቲ ዝተመዛበሉ ኮይኖም ኣብታ ከተማ ተዓቂቦም ዝጸንሑ ካብ ምዕራብ ትግራይ ዝተመዛበሉ 45,000 ሰባት ድማ ዳግማይ ተመዛቢሎም ከም ዘለዉ ተገሊጹ ብሰንኪ ኩናት ብሓፈሻ ካብ ርሑቕ ዝተተኮሰ መዳፍዕን ኣብቲ ከባቢ ፍርሕን ስግኣትን ዘስዓበ ኮይኑ ነበርቲ ሸራሮ ዳርጋ ሙሉእ ብምሉእ መንበሪኦም ገዲፎም ከም ዝተመዛበሉ እቲ ሓበሬታ ይገልጽ ካብቶም ተመዛበልቲ 15,000 መራሕቲ ስድራ ዝርከብዎም ኣስታት 9,000 ሰባት ናብ 7 ጎረባብቲ ቀበሌታት ከም ዝተፈናቐሉ እቲ ሓበሬታ ወሲኹ ኣመልኪቱ ካብቶም ተመዛበልቲ ናብ ቀበሌታት ከላውሎ 26,691 ከርኒ ወለቢት 18,439 ኣጽረጋ 16,806 ክጉዕዙ ከለዉ ዝተረፉ ድማ ናብ ከባቢታት ዘላዝል ጎናጎንዲ ድጉብ ዝባንገደና ዓዲ ሃገራይን ዓዲ ዳዕሮን ዝበሃሉ ቀበሌታት ተመዛቢሎም ክብል እቲ ሰነድ ኣስፊሩሎ ገለ ካብቶም ከባቢታት ጌታቸው ረዳ ኣብ ዝሓለፈ ረቡዕ ኣብ ትዊተር ሰፊሕ ኩናት ይካየደሎም ኣሎ ካብ ዝበሎም ኣብ ደቡባት ኤርትራን ትግራይን ዝርከቡ ከባቢታት ኮይኖም እዚ ሓድሽ ኩነታት ከዓ ነቲ ከባቢ ብዝበኣሰ መልክዕ ጸሊዎ ከም ዝኸውን ይስግኣታት ዘሎ እዚ ከምዚ ኢሉ እንከሎ ድማ ኣብ ደቡባት ኤርትራን ትግራይን ሓያል ኩናት ይካየድ ከም ዘሎ ይግለጸሉ ኣብ ዘሎ እዋን ኣብ ከባቢ ሸራሮ ከቢድ ኣጽዋር ናብቲ ከባቢ ከም ዝተተኮሰን ብሰንኩ ድማ ገለ ነበርቲ ግዳያት ከም ዝኾኑን እቲ ናይ ኦቻ ሰነድ ሓቢሩ በቶም ካብ ሰራዊት ኤርትራን ኢትዮጵያን ከም ዝተተኮሰ ዝተገልጹ ከበድቲ ኣጽዋራት ብውሕዱ 10 ሰባት ከም ዝሞቱ እቲ ሓበሬታ የመልክት ካልእ ምስቲ ዝካየድ ዘሎ ኩናት ብዝተሓዝ ድማ ሎሚ 23 መስከረም ኣብ መቐለ ኣብ ሰዓታት ናይ ንግሆ ናይ ድሮን መጥቃዕቲ ተገይሩ ምህላው ተገሊጹ ብመሰረት ወፂእ ዘሎ ዜና ከዓ እቲ መጥቃዕቲ ኣብ ጥቓ ደስታ ሆቴል ከም ዝተፈጸመ ክግለጽ እንከሎ ኣብ ልዕሊ ሲቪላውያን እውን ዝወረደ ጉድኣት ከም ዘሎ ተገሊጹሎ ብመሰረት ናይ ሆስፒታል ዓይደር ኣካየደ ዝርጊሕዎ ዘሎ ሓበሬታ ክሳብ ሕጂ ሓደ ህይወት ዝሰኣነ ግዳይ ተቐቢሎም ምህላዎም ገሊጹ ኣብ ገማግም ባሕሪ ሶርያ ስደተኛታት ሒዛ ትጓዓዝ ዝነበረት ጃልባ ድሕሪ ምጥሓላ ኣስታት 34 ስደተኛታት ህይወቶም ከም ዝሰኣኑ ተገሊጹ ካልኦት 20 ካብቲ ሓደጋ ዝደሓኑ ድማ ኣብ ገማግም ባሕሪ ሶርያ ትርከብ ጠርጦስ እትበሃል ደቡባዊት ከተማ ሶርያ ሕክምናዊ ክንክን ከም ዝግበረሎም ዘሎ ሚኒስትሪ ጥዕናት ሃገር ገሊጹ ሰብ መዚ ነቶም ካብቲ ሓደጋ ዝደሓኑ ስደተኛታት ተወኪሶም ከም ዝሓበርዎ እታ ጃልባ ካብ 120 ክሳብ 150 ዝኾኑ ሰባት ጽዒና ኣብ ጥቓ ወደባዊት ከተማ ሊባኖስ ትሮፖሊ ካብ እትርከብ ሚንያ ከም ዝተበገሰት ሓቢሮም መስርሕ ምድሓን ህይወት ግዳያት ኣዝዩ ኣጸጋሚ ከም ዝነበረ እውን ተዛሪቦም ኣብ ገማግም ማእከላይ ባሕሪ ሶርያ ትርከብ ጠርጦስ ካብ ሰሜናዊ ሸነኽ ወደባዊት ከተማ ሊባኖስ ትሮፖሊ 50 ኪሎ ሜትር ርሒቓ እያ ትርከብ ሊባኖስ ኣስታት 1.5 ሶርያውያን ስደተኛታት ከምኡ ድማ 14,000 ስደተኛታት ካልኦት ሃገራት ዕቂባ ከም እትርከብ ጸብጻባት ኮሚሽን ስደተኛታት ውድብ ሕብራት ሃገራት የመልክቱ ይኹን እምበር እቲ ሃገር ብሰንኪ ለበዳ ኮሮና እቲ ኣብ 2020 ዘጋጠመ ምፍንጃር ወደብ በይሩትን ዘስዓቦ ጽልዋ ኣብ ኣዝዩ ከቢድ ቀውጠባዊ ቅልውላው ከም እትርከብ ይዝግለጽ نحجز تدالو الزيناتات ازينيرو بكالك ساب نرغب سلام نعخم